ናታልያ ገዛ እናወልወለት ኣቶ ቪንሴንቲ ናብኣ ገጽ ክመጽእ ይጅምር። እንተኾነ ግና ኣብ እግሩ ጭቃ ስለ ዝነበሮ ነቲ ትውልውሎ ዝነበረት ገዛ የርስሐላ። በዚ ምኽንያት ናታልያ ኣዝያ ሓሪቓ ብዝሓዘቶ በትሪ ክትወቕዖ ክትብል ዮርሊሊ ኢዳ ሒዛ "ግደፊ ናታልያ፣ እንታይ ትኾኒ ኣለኺ?" ኢላ ጠጠው ተብላ። ናታልያ ኸኣ ሕርቃና እናገንፈለ "እንታይ ከም ዝገበረ ኣይትርእይን ዲኺ ዘለኺ?" ኢላ ትምልስ። ካብኡ ኣቶ ቪንሴንቴ ዝገበሮ ነገር ርእዩ ኣዝዩ እናሓዘነ "ይቕሬታ ሓለቓ፣ ኮነ ኢለ ኣይኮንኩን" ኢሉ ይዛረባ። ኣብዚ ሰዓት ሓለቕአን ዳንኤል ብጉያ መጺኡ "ኣብዚ እንታይ እዩ ዝፍጠር ዘሎ?" ኢሉ ይሓቶም። ናታልያ ኸኣ "እዚ ለማኒ ጉልበተይ ኣፍሲሰ ዘጽረኽዎ የርስሐለይ ኣሎ" ኢላ ትዛረቦ። ኣቶ ቪንሴንቴ ግና ብትሕትና "እዛ ጓለይ፣ ኣነ ለማኒ ኣይኮንኩን፣ ንወደይ ክረክብ እየ መጺአ" ይብላ። ዳንኤል ብዘረብኡ እናተገረመ "ወድኻ ናብዚ ንኽኣቱ ሃብታም ክኾን ኣለዎ" ኢሉ ወዲ ኣብኡ ክህሉ ከም ዘይክእል ይገልጸሉ። ኣቶ ቪንሴንቴ ኸኣ "ወደይ እኮ ትፈልጦ ትኾን ኢኻ፣ ስሙ" ኢሉ ክዛረብ ዳንኤል ብሕርቃን "ሕጂ ናትካ ሃለውለው ዝሰምዐሉ ግዜ የብለይን፣ ዋርድያ ጸዊዐ ኣንጠልጢለ ከየውጸኹኻ ባዕልኻ ውጻእ" ኢሉ የጠንቅቖ። ኣብዚ ሰዓት ዮርሊኔ ኣብ መንጎ ብምእታው "ከምኡ ጌርካ ኣይተዋርዶ፣ ዝኾነ እንተኾነ ብዕድመ ኣቦኻ ዝኣክል ዓቢ እዩ፣ ክተኽብሮ ኣለካ" ኢላ ትመኽሮ። ዳንኤል ግና ብሕርቃን "ዮርሊኔ፣ ኣብ ዘይምልከተኪ ኣይትእተዊ" ኢሉ የጠንቅቓ። ንሳ ኸኣ "እዚ ኣቦ ወዱ ክርኢ ጥራይ እዩ መጺኡ፣ እንተኣተወ እንታይ ሓጢኣት ኣለዎ?" ኢላ ትሓቶ። ዳንኤል "ዓማዊልና ነዚ ሪኦም ከይገድፉና ክንጥንቀቕ ኣለና" ኢሉ ይመኽራ። ካብኡ ኣቶ ቪንሴንቴ "እዛ ጓለይ፣ ሕጂ ተወሳኺ ጸገም ክፈጥር ኣይደልን" ኢሉ ይዛረብ። ዮርሊኔ ድማ "ምሳይ ንዓናይ እስካዕ በሪ ከብጽሐካ" ኢላ ደጊፋ ክትወስዶ ትጅምር። እናኸዱ ከለዉ ኣቶ ቪንሴንቴ "ናይ ብሓቂ ጸገም ክፈጥር ደልየ ኣይመጻኹን፣ ይቕረ በሉለይ" ኢሉ ይልምና። ንሳ ኸኣ "ኩሉ ነገር ይርድአኒ እዩ" ኢላ ተጸናንዖ። ንሱ ኸኣ "ስለ ዝኣመንክለይ የቐንየለይ" ኢሉ የመስግና። ዮርሊኔ "መምጽኢ ምኽንያትካ እንታይ?" ኢላ ትሓቶ። ኣቶ ቪንሴንቴ ድማ "ወደይ ክረክብ ኢለ እየ መጽየ" ኢሉ ይምልሰላ። ዮርሊኔ "ኣነ ክሕግዘካ ይኽእል እየ፣ ንገረኒ" ትብሎ እሞ "ደስ ይብለኒ" ኢሉ የመስግና። ካብኡ ዮርሊኔ "ግን ከኣ ናብ ውሽጢ እንተ ኣቲኻ ከም ትሪኦም ክዛረቡኒ ስለ ዝኽእሉ ኣብዚ ጽናሕ" ትብሎ። ኣቶ ቪንሴንቴ ጽቡቕ ኢሉ ይሰማማዕ። ኣስዒባ "ስም ወድኻ መን እዩ?" ኢላ ትሓቶ። ኣቶ ቪንሴንቴ "ስም ወደይ" ኢሉ ምዝራብ ክጅምር ግና ሃንደበት ዳንኤል ብጉያ መጺኡ "ዮርሊኔ፣ ኣብዚ እንታይ ትገብሪ ኣለኺ?" ኢሉ የፋጥጠላ። ንሳ ኸኣ "እሺ መጻኹ" ትብሎ። ካብኡ ንኣቶ ቪንሴንቴ "ንስኻኸ ካብዚ ቦታ ርሓቕ እንዶ ኣይበልኩኻን፣ እንታይ ትገብር ኣለኻ?" ኢሉ ብሕርቃን ይዛረቦ። ኣቶ ቪንሴንቴ "ምስኣ እየ ዝዛረብ ዘለኹ" ኢሉ ይምልስ። ዳንኤል እናሰሓቐ "በሪ ኢልካ ኣለኹ፣ ሕጂ ብቕልጡፍ ርሓቕ" ኢሉ የጠንቅቖ። ዮርሊኔ እናሓዘነት ከይተሰናበተቶ ምኻድ ምስ ጀመረት ኣቶ ቪንሴንቴ "ጸኒሐ ክምለስ እየ" ይብሎም። ዳንኤል ግና "ተዘይትሓስቦ ይሕሸካ፣ ናብዚ ከባቢ ተወር ከይትብል" ኢሉ የጠንቅቖ። ብድሕሪኡ ሼፍ ጂሚ መግቢ እናሰርሐ ከሎ ዳንኤል ብጥቕኡ ክሓልፍ ጂሚ "ዳንኤል" ኢሉ ይጽውዖ። ዳንኤል ኣቤት ኢሉ ናብኡ ምስ ቀረበ "ሎሚ ዝመጽእ ኣዝዩ ክቡር ጋሻ ኣለና" ይብሎ። ዳንኤል "ማዕረ ክንድዚ ዘገድስ ጋሻ ደኣ መን እዩ?" ኢሉ ምስ ሓተቶ "ኣዝዩ ወሳኒ ሰብ እዩ። ዝሰራሕኩሉ መግቢ እንድሕር ፈትይዎ ናብ ዓቢ ቤት መግብነት ዘሰጋግረና ዓቢ ኩንትራት ክንፍርም ኢና" ኢሉ የረድኦ። ዳንኤል ከኣ እናተሓጎሰ "ኩሉ ነገር ብዕዉት መገዲ ንኽውዳእ ዝኸኣልክዎ ኩሉ ክገብር እየ" ኢሉ ቃል ይኣትወሉ። ጂሚ "ንኹሎም ሰራሕተኛታት ድሉዋት ክኾኑ ንገሮም" ኢሉ ይእዝዞ። ዳንኤል "ቅሰን ቅሰን ሓለቓ" ምስ በሎ ጂሚ "ኩሎም ሰራሕተኛታት እዚ ፈሊጦም ዋላ ሓንቲ ጌጋ ንኸይሰርሑ ይደሊ እየ" ኢሉ ይዛረቦ። ዳንኤል ድማ "እሺ ሓለቓ፣ ኩሉ ነገር ከምቲ ንስኻ ትደልዮ ክውዳእ እዩ" ኢሉ ቃል ይኣትወሉ። ካብኡ ጂሚ "ሕጂ ክእለተይ ዘርእየሉ ሰዓት እዩ" ኢሉ ናብ መግቢ ምስርሑ ይምለስ። ብድሕሪኡ ናታልያ ጣውላ እናጽረየት ዮርሊኔ መጽያ "እቲ ናይ ዓንተዎ ሰብኣይ ከሕዝነካ፣ ወዲ ክርኢ እኮ እዩ መጽዩ" ኢላ ትዛረባ። ናታልያ ግና እናሰሓቐት "በጃኺ ሰብ ደልዩ ኣይኮነን መጽዩ" ኢላ ስርሓ ትቕጽል። ዮርሊኔ ግና "ወዲ ደልዩ ከም ዝመጸ ርግጸኛ እየ፣ ኣዝዩ ተጨኒቑ ነይሩ" ኢላ ትካትዓ። ናታልያ ግና ኣብ ሓሳባ ጸኒዓ "በጃኺ ተረፍ መረፍ መግቢ እንተሃልዩ ክሓትት እዩ መጽዩ። እዞም ከምኡ ዝበሉ ሰባት ጽቡቕ ገይረ እየ ዝፈልጦም" ኢላ ትምልስ። ዮርሊኔ "ኣነ ግና ከምኡ ኣይመስለንን" ምስ በለታ ናታልያ "ዮርሊኔ፣ ሕጂ ብዛዕባኡ ምሕሳብ ገዲፍኪ ኣብ ስራሕኪ ጥራይ ኣቓልቦ ግበሪ፣ ንብላሽ ግዜ ከይተጥፍኢ" ኢላ ትመኽራ። ዮርሊኔ ክሕግዞ ጥራይ እየ ደልየ ትብል። ናታልያ ኸኣ ከምኡ እንድሕር ኮይኑ ካብ ስራሕ ምስ ወጻእካ ሓግዝዮ፣ ሕጂ ግና ናይ ስራሕ ሰዓት እዩ ኣይትረብሽና ኢላታ ምስራሓ ትቕጽል። ኣብ መንጎ እዚ ዳንኤል መጺኡ ክልቴኽን ስምዓኒ፣ ሎሚ ዝመጸ ኣዝዩ ክቡር ጋሻ ኣለና። ሼፍ እዚ ቤት መግቢ ናብ ዝሓሸ ብርኪ ከዕቢ ዝኽእል ኩንትራት ክንኣስር ከም ዝኾንና ገሊጹ፣ ዝኾነ ጸገም ከይፍጠር ኣጠንቂቑኒ እዩ፣ ተዳለዋ ኢሉ ይእዝዘን። ካብኡ ናታልያ ሓሳብ ከይኣተካ እንትትብል፣ ዮርሊኔ እውን ኩሉ ነገር ብዓወት ንኽውዳእ ዝኸኣልናዮ ኩሉ ክንገብር ኢና ኢላ ተረጋግጸሉ። ካብኡ ዳንኤል ሕድሕድ ጣውላ ጽሩይ ኮይኑ ክጸንሖን ብኽብሪ ክተሳስዮኦን ይደሊ እየ፣ ተረዲእክን ዶ ኢሉ ይዛረበን። ናታልያ ኸኣ ዝኸኣልናዮ ኩሉ ክንገብር ኢና ኢላ ትምልስ። ካብኡ ዳንኤል ኣነ እውን ከምኡ ኢለ ተስፋ ይገብር ኢልወን ይኸድ። ብድሕሪኡ ዮርሊኔ ናብ ክሽነ እናኣተወት ምስ ሼፍ ጂም ይላተም እሞ ይቕሬታ ትሓቶ። ንሱ ኸኣ ይቕሬታ ዝሕትት ጉዳይ የብልክን፣ ናተይ ጥፍኣት እዩ ድሕሪ ምባሉ ብስርዓት ዝተላለና ኣይመስለንን ኢሉ ስማ ንኽትነግሮ ይሓታ። ንሳ ኸኣ ዮርሊኔ ሞታሞሮስ ኢላ ትላለዮ። ንሱ እውን ጂሚ ይበሃል ኢሉ ኢዱ ሰዲዱ ሰላም ይብላ። ካብኡ ጂሚ ዝሰራሕኽዎ መግቢ ክትጥዕምለይ ደልየ ነይረ፣ ሓሳብ ክትህብኒ ትኽእሊ ዶ ኢሉ ይሓታ። ዮርሊኔ ኣነ ተራ መሳሰይቲ እየ ኢላ ትምልሰሉ። ጂሚ ይፈልጥ እየ፣ ግን ከኣ ተመጋቢት እውን ኢኺ፣ ስለዚ እንድሕር ፍቓድኪ ኮይኑ ሓሳብ ክሃብኒ ኢሉ ርእይቶ ንኽትህቦ ይሓታ። ካብኡ ዮርሊኔ እሺ ኢላ ዝሰርሖ መግቢ ምስ ጠዓመት ጂሚ ከመይ ርኢኽዮ ኢሉ ይሓታ። ንሳ ኸኣ ኣዝዩ ጥዑም እዩ ኢላ ትምልሰሉ። ጂሚ እናሰሓቐ ናይ ብሓቂ ዝተረኣየኪ ነገር ንገርኒ ኢሉ ተወሳኺ ሓሳብ ንኽትህቦ ይሓታ። ንሳ ድማ ሓቂ ንምዝራብ ዝኾነ ቅመም ጎዲልዎ ኣሎ ይመስለኒ ኢላ ትዛረብ። ኣብ መንጎ እዚ ንጂሚ ካብ ደገ ስለ ዝጸውዕዎ ንዕኦም እሺ መጻኹ ኢሉ ጎዲልዎ ትብልዮ ነገር እንተሃልዩ ንምዕራይ ትሰከፍ ኢልዋ ይወጽእ። ዮርሊኔ ኸኣ ሓደ ሓደ ነገራት ክትወሳስኽ ትጅምር። ኣብ መንጎ እዚ ዳንኤል ብኽሽነ እናሓለፈ ይሪኣ እሞ ብሕርቃን እንታይ ኢኺ ትገብሪ ዘለኺ ኢሉ ይሓታ። ንሳ ኸኣ ባዕሉ እቲ ሼፍ እዩ ኣዚዝኒ ኢላ ትምልሰሉ። ዳንኤል ሕርቃኑ እናገደደ ክተሳስዪ እምበር መግቢ ክተበላሽዊ ኣይከፈልናክን ኢሉ ይዛረባ። ንሳ ኸኣ ትእዛዝ ሓለቓ እየ ዘኽብር ዘለኹ ኢላ ትካትዖ። ዳንኤል ኣነ ብዛዕባ ካልእ ሰብ ኣይግድሰንን፣ ንዓኺ ምክትታል ናተይ ሓላፍነት እዩ፣ ሕጂ ብቕልጡፍ ናብ ስራሕኺ ተመለሲ ኢሉ ይእዝዛ። ኣብ መንጎ እዚ ጂሚ መጺኡ ዝተፈጠረ ጸገም ኣሎ ድዩ ኢሉ ይሓቶም። ዳንኤል ከኣ ሓለቓ ነዛ መንእሰይ ሕግታት ትካልና እየ ዝነግራ ዘለኹ ኢሉ ይምልሰሉ። ንሱ ኸኣ ጽቡቕ ጌርካ፣ ግን ከኣ ኣብዚ ንኽትሰርሕ ኣነ እየ ኣዚዘያ ይብሎ። ካብኡ ዳንኤል ዝብሎ ጠፊእዎ ክጭነቕ ጸኒሑ ይቕሬታ ሓለቓ፣ ኣብ ስራሕ ፈላማይ መዓልታ ስለ ዝኾነ ብጌጋ ዝኣተወት እዩ መሲልኒ ጸኒሑ ኢሉ ይቕሬታ ይሓቶ። ጂሚ ድማ በጃኻ ድሕሪ ሕጂ ከምኡ ኢልካ ከይትዛረባ ኢሉ የጠንቅቖ። ዳንኤል ፈጺሙ ኣይድገምን ይቕሬታ ኢልዎ ምስ ከደ ጂሚ ንዮርሊኔ ኣብ ክንድኡ ይቕሬታ ይሓታ። ንሳ ኸኣ ስርሑ እዩ ሰሪሑ፣ ሕጂ ኣነ ክኸድ ኣለኒ ኢላቶ ንምውጻእ ትዳሎ። ጂሚ እውን ንሓገዝካ ኣዝየ እየ ዘመስግን ኢሉ ይሰናበታ። ካብኡ ጂሚ ነቲ መግቢ ምስ ጠዓሞ ኣዝዩ ዝገርም ኮይኑ ስለ ዝረኸቦ ኣዝዩ ማራኺ ጣዕሚ እዩ ዘለዎ ኢሉ የድንቖ። ፍቱዋት ቤተሰብ፣ ቻናልና ብዘጋጠማ ቴክኒካዊ ጸገም መዓልታዊ ቪድዮታት ምስራሕ ኣይከኣልኩን። ነዚ ጸገም እዚ ንምፍታሕ ብዙሕ እኳ እንተፈተንኩ፣ እቲ ዝበለጸ ፍታሕ ግና ሓድሽ ቻናል ሃኒጽካ ንቕድሚት ምጉዓዝ ኮይኑ ረኺበዮ እየ። ስለዚ ዝያዳ ዝበለጸ ጽሬት ዘለዎም ኣዘናጋዕትን መሃርትን ድራማታት ሒዘልኩም ክመጽእ ሓድሽ ቻናል ከፊተ ኣለኹ። ትሕዝቶ እዛ ሓዳሽ ቻነል ካብዛ ናይ ቀደም ዝበለጸ ክኸውን እዩ። ዕላማና ዝሓሸ ስራሕ ንዓኹም ንምቕራብ እዩ። እዚ ጉዕዞ እዚ ኸኣ ብዘይ ንስኹም ምሉእ ኣይከውንን። ክሳብ ሕጂ ብፍቕሪ ዝተኸታተልኩምኒ እሙናት ሰዓብተይ፣ ሕጂ እውን ደገፍኩም ኣይፈለየኒ። ናብታ ሓዳሽ ቻነለይ ኬድኩም ሳብስክራይብ ብምግባር ክትጽንበሩኒ ብትሕትና ይዕድመኩም። ሊንክ ናይታ ሓዳሽ ቻነል ኣብ ቀዳመይቲ ኮሜንት ከምኡ እውን ኣብ ዲስክሪፕሽን እዛ ቪድዮ ኣቕሚጠልኩም ኣለኹ። ኣብታ ሓዳሽ ቻነል ብሓደሽቲ ቪድዮታት ንራኸብ። ጽቡቕ ግዜ ይምነየልኩም። የቐንየለይ። ብዙሕ ከይጸንሐ ኣቶ ቪንሴንቴ ተመሊሱ ይመጽእ። ዮርሊኔ ምስ ረኣየቶ፣ "ኣቶ ቪንሴንቴ፣ እንታይ ክትገብር ተመሊስካ?" ኢላ ትሓቶ። ንሱ ድማ፣ "ሕጂ እውን ወደይ ደልየ" ኢሉ ይምልሰላ። ንሳ ኸኣ፣ "ኣቶ ቪንሴንቴ፣ እዚ እንትብለካ ኣዝየ እየ ዝሓዝን፣ ግን ከኣ ኣቦይ ክመጽእ እዩ ዝበለና ዋላ ሓደ ሰብ የለን" ኢላ ትምልሰሉ። ንሱ ግና ኣብ ሓሳቡ ደሪቑ፣ "ወደይ ኣብዚ ከም ዘሎ ርግጸኛ እየ" ኢሉ ይምልስ። ዮርሊኔ፣ "ቦታ ተጋጊኻ ከይትህሉ፣ ጠሚኻ ከይትኾን ግዳ ዝብላዕ ከምጸልካ፣ ሓንሳእ ኣብ ጽንሐኒ ኢላ ትዛረቦ። ኣቶ ቪንሴንቴ "እዛ ጓለይ፣ ኣነ ዝብላዕ ኣይኮንኩን ደልየ ናብዚ መጽየ" ይብላ። ዮርሊኔ ኣብዚ ጽንሐኒ ኢላቶ ምስ ከደት ናታልያ መጽያ "እዚ ሰብኣይ ደጊሙ መጽዩ" ኢላ ብሕርቃን ንዳንኤል ትጽውዖ። ዳንኤል መጽዩ "እንታይ ኮይንኪ?" ኢሉ ይሓታ። ንሳ ኸኣ ኣቶ ቪንሴንቴ ከም ዝመጸ ተርእዮ። ዳንኤል እውን ኣዝዩ እናሓረቐ "እንታይ ክገብር ተመሊሱ?" ኢሉ ይሓትት። ንሳ ኸኣ "እንታይ ፈሊጠሉ?" ኢላ ትምልሰሉ። ካብኡ ዳንኤል "እዚ ጉዳይ ናባይ ግደፍዮ" ኢሉ ናብኡ ብምኻድ "ኣብዚ ከባቢ ከይትረአ ኣይበልኩኻን? እንታይ ንምግባር መጺኻ?" ኢሉ ይሓቶ። ንሱ ኸኣ "ሰብ እየ ዝጽበ ዘለኹ" ኢሉ ይምልሰሉ። ናታልያ ተቐቢላ "ብነጻ መግቢ ንኽህቡኻ ድዩ?" ኢላ ተፋጠጠሉ። ኣቶ ቪንሴንቴ ኸኣ "ንምንታይ ከም ዝመጻኹ ነጊረኩም እየ" ይብሎም። ኣብዚ ግዜ ዳንኤል ዘረብኡ ኣቋሪጹ "ሕጂ ብቕልጡፍ ካብዚ ቦታ ርሓቕ" ኢሉ ይደፍኦ። ኣብ መንጎ እዚ ዮርሊኔ መጽያ ብሕርቃን "ግደፎ፣ ንምንታይ ከምዚ ጌርካ ተዋርዶ ኣለኻ?" ኢላ ትሓቶ። ዳንኤል "ንስኺ እምበር እንታይ ኢኺ ክትገብሪ ዘለኺ?" ኢሉ የፋጥጠላ። ዮርሊኔ ኸኣ "ንእሽቶ መግቢ ክህቦ ኢለ እየ" ኢላ ትምልስ። ዳንኤል "ከም ሓዳሽ ሰራሕተኛ ቅድሚ ዝኾነ ነገር ምግባርኪ ሕግታት እዚ ትካል ክትሓቲ ነይርኪ። ብነጻ ንዝኾነ ሰብ መግቢ ምሃብ ክልኩል እዩ" ኢሉ ይመኽራ። ዮርሊኔ "ግን እኮ ንዘድልዮ ሰብ እየ ዝህቦ ዘለኹ። እዚ ብምሃበይ ከኣ እዚ ትካል ፈጺሙ ኣይጉዳእን" ኢላ ትምልስ። ኣቶ ቪንሴንቴ እናሓዘነ "ንዓይ ክትብሊ ናብ ጸገም ስለ ዝኣተኺ ይቕሬታ" ይብላ። ካብኡ ዳንኤል "ካብዚ ስራሕ ተሰጒግኪ ኢኺ" ይብላ። ንሳ ድማ "እዛ ንእሽቶ መግቢ ስለ ዝሃብኩ ዲኻ ትሰጎኒ ዘለኻ?" ኢላ ትሓቶ። ዳንኤል "መስጎጊ ምኽንያትኪ ንሱ ኣይኮነን። ሕግታት እዚ ትካል ብዘይምኽባርኪ እየ ዝሰጎኪ ዘለኹ" ኢሉ ይምልሰላ። ዮርሊኔ "ከምዚ ብምግባረይ ክትሰጎኒ ኣይትኽእልን" ምስ በለቶ፣ ናታልያ "ምስ ከምዚኦም ዝበሉ ሰባት እንተቐሪብኪ ዕጻኺ ከምኦም ምዃኑ እዩ" ትብላ። ዳንኤል እውን "ምሕረት ዝበሃል የብለይን" ኢሉ ናይ መጠረሽታ ውሳንኡ ምዃኑ ይገልጸላ። ካብኡ ክትከድ ክትብል ጽንሒ ኢሉ ሒዛቶ ዝነበረት መግቢ ይሕድጋ እሞ "እዚ ናይ ቤት መግብና እዩ፣ ኣምጽዮ" ኢሉ ይሕድጋ። ናታልያ "ሓቂ ኣሎ ዳንኤል፣ ሕጂ ክትከዲ ትኽእሊ ኢኺ" ትብላ። ንሶም ምስ ከዱ ዳንኤል "ሕጂ ጸገምና ተፈቲሑ ኣሎ" ኢሉ ናብ ስርሖም ይምለሱ። ብድሕሪኡ ጂሚ መጽዩ ግልጽልጽ እናበለ ምስ ረኣየቶ ናታልያ ናብኡ ብምኻድ "ሓለቓ ጂሚ፣ ትደልዮ ነገር ኣሎ ድዩ?" ኢላ ትሓቶ። ንሱ ድማ "እታ ሓዳሽ ሰራሕተኛ ዮርሊኔ ከበይ ኣላ?" ኢሉ ይሓታ። ናታልያ "ዮርሊኔ ሕማቕ ሰብ እያ፣ ሕጂ ግና ስለ ዝሰጎግናያ ዘጨንቕ ነገር የለን" ኢላ ትዛረብ። ጂሚ "እንታይ ስለ ዝገበረት ተሰጒጋ?" ኢሉ ይሓትት። ናታልያ ኸኣ "ገና እግራ ከይኣተወ ዘይተባሃለቶ ነገር ምስራሕ ጀሚራ" ኢላ ትዛረቦ። ጂሚ ብትሕትና "እንታይ ከም ዝገበረት ብግልጺ ንገሩኒ" ኢሉ ደጊሙ ይሓቶም። ካብኡ ዳንኤል ተቐቢሉ "እታ መሳሰይት ንትካልና ኣይትምጥንን" ኢሉ ይዛረቦ። ጂሚ ኸኣ "ሰራሕተኛ ምስጓግ ናትኩም ሓላፍነት ኣይኮነን" ኢሉ ይዛረቦም። ዳንኤል "እወ ንፈልጥ ኢና፣ ግን ከኣ ኣብ ጸገም ካብ ትኣቱ ኢልና ኢና ከምኡ ወሲንና" ኢሉ ምስ ተዛረበ፣ ጂሚ "ፈለማ ንዓይ ክተማኽሩኒ ነይርኩም" ይብሎም። ካብኡ ዳንኤል "ብዝኾነ ናታ ምስጓግ ዘጨንቕ ነገር ኣይኮነን፣ ከምኣ ዝበሉ ብዙሓት ሰባት ክንረክብ ንኽእል ኢና" ይብሎ። ጂሚ ግና "ኣይትጋገ ዳንኤል፣ ብፍላይ ሎሚ ንዘለና ዓቢ ስራሕ ይደልያ እየ" ኢሉ ብሕርቃን ይዛረብ። ካብኡ ዳንኤል "ይቕሬታ፣ ሕጂ ግና ረፊዱ" ይብሎ። ጂሚ ግና "ኣይረፈደን፣ ሕጂ ብቕልጡፍ ደሊኻ ካብ ዘላቶ ኣምጻያ" ኢሉ ይእዝዞ። ዳንኤል "ካበይ ኢለ ከምጽኣ?" ኢሉ ምስ ሓተቶ፣ ጂሚ "ይእዝዘካ እየ ዘለኹ፣ ዝገበርካ ጌርካ ኣምጻያ" ይብሎ። ዳንኤል ትእዛዙ እናግረመሉ "ካብ ልብኻ ዲኻ ሓለቓ?" ኢሉ ይሓቶ። ጂሚ ግና "እስካ ሕጂ ኣብዚ እንታይ ትገብር ኣለኻ? ብቕልጡፍ ሕጂ ኸይድካ ኣምጻያ" ኢሉ ይምልሰሉ። ካብኡ ዳንኤል ይዋዘ ከም ዘየለ ተረዲኡ ይኸድ። ብኻልእ ገጽ ንዮርሊኔ ኣብ ጥቓ ቤተ ክርስቲያን ከይዶም ኮፍ ምስ በሉ፣ ኣቶ ቪንሴንቴ "ይቕሬታ እዛ ጓለይ፣ በጃኺ ይቕረ በልለይ፣ ብሰንከይ ኢኺ ተሰጒግኪ" ኢሉ ይዛረባ። ንሳ ኸኣ "ናትካ ጥፍኣት ኣይኮነን" ኢላ ተጸናንዖ። ኣቶ ቪንሴንቴ "ተመሊሰ ተዘይከድ እኮ" ኢሉ እናሓዘነ፣ ዮርሊኔ "ከምኡ ኣይኮነን፣ እቲ ጸገም ናይቶም ንሰብ ክብሪ ዘይብሎም ሕማቓት ሰባት እዩ" ትብሎ። ካብኡ ኣቶ ቪንሴንቴ "ወደይ እዚ እንተሰሚዑ ዋግኦም ከም ዝህቦም ርግጸኛ እየ" ይብላ። ዮርሊኔ ኸኣ እናሰሓቐት "ኣቶ ቪንሴንቴ፣ ሕጂ እውን ንወድኻ ኣይረሳዕካዮን?" ኢላ ትሓቶ። ኣቶ ቪንሴንቴ "ወደይ እኮ" ኢሉ ክዛረብ፣ ዳንኤል ካብ ርሑቕ ይርእዮም እሞ ብጉያ ናብኦም መጺኡ "ኣብ መጠረሽታ ረኺበኩም" ይብሎም። ካብኡ "በጃኺ ዮርሊኔ፣ ሕጂ ናብ ስራሕኺ ተመለሲ" ኢሉ ክልምና ይጅምር። ንሳ ግና ብሕርቃን "ኣዋሪድካኒ ምሳኻ ምስራሕ ዝደሊ ይመስለካ?" ኢላ ትምልሰሉ። ዳንኤል "ተጋግየ፣ ይቕረ በልለይ" ይብላ። ዮርሊኔ ግና "ክምለስ ኣይደልን" ኢላ ኣብ ሓሳባ ትደርቕ። ዳንኤል "በጃኺ፣ ተዘይተመሊስኪ ካብ ስራሕ ክስጎግ እየ፣ በጃኺ እናበለ ይልምና። ዮርሌኔ ግና ናትካ ምስጓጉ ኣይግድሰንን ኢላ ኣብ ሓሳባ ድርቕ ትብል። ዳንኤል ከኣ በጃኺ ስምዕኒ፣ መሃያ ክውስኸልኪ እየ፣ ዕረፍቲ እውን ክወሃበኪ እዩ፣ ዝደለኽዮ ሕተቲ፣ እንታይ ክገብረልኪ ትደሊ እናበለ ምልማኑ ይቕጽል። ዮርሌኔ ግና ብፍጹም ምሳኻ ክሰርሕ ኣይደልን ኢላ ትምልሰሉ። ካብኡ ዳንኤል ይቕሬታ ዮርሌኔ፣ ሓለቓይ ልዕሊ ዝኾነ ሰብ ንዓኺ እዩ ዝደሊ ኢሉ ይዛረባ። ዮርሌኔ ብዙሕ ድሕሪ ምሕሳባ ኣብ መጠረሽታ እሺ፣ ግን ከኣ መሃያ ዝውሰኸኒ እንድሕር ኮይኑ ጥራይ እየ ክምለስ ኢላ ትዛረቦ። ዳንኤል ድማ ጸገም የለን፣ ጥራይ እሺ በሊ እምበር ክንዲ ዝደለኽዮ ክንውስኸልኪ ኢና ኢሉ የረጋግጸላ። ዮርሌኔ ሕቶኣ ቀጺላ ካብዚ ብተወሳኺ ኣቶ ቪንሴንቴ ብስርዓት ክበልዕ ክትፈቕደሉ ኣለካ ትብሎ። ካብኡ ዳንኤል እሺ፣ ግን ከኣ ተነኣሰ ክዳኑ ክልውጥ ኣለዎ ኢሉ ይዛረባ። ዮርሌኔ ከኣ ፈጺምካ ክተዋርዶ ወይ ክተነኣእሶ ኣይፈቕደልካን ኢላ ትዛረብ። ዳንኤል ከም ደስ ዝበለኪ ኢሉ ምስ መለሰላ፣ ዮርሌኔ እሺ ንኺድ ኢላ ናብ ስራሕ ንኽምለሱ ትሓቶ እሞ ኩሎም ተተሓሒዞም ይኸዱ። ብኻልእ ገጽ ሓደ ጋሻ ናብቲ ሬስቶራንት ምስ ኣተወ፣ ናታልያ ናብኡ ብምኻድ እንቋዕ ናብ ቤት መግብና ብሰላም መጻኻ ኢላ ትቕበሎ። ንሱ ኸኣ ሰላም፣ ከመይ ውዒልኪ? ንኣቶ ጂሚ ደልየ ነይረ ኢሉ ይዛረባ። ንሳ ኸኣ ንዓኻ ብምርካበይ ሕጉስቲ እየ። ክንጽበየካ ዝወዓልና ዓሚል ንስኻ ክትኮን ኣለካ። ተጋግየ ድየ? ኢላ ትሓቶ። ንሱ ድማ ኣይተጋገኽን ኢሉ ይምልሰላ። ካብኡ ናታልያ ወንበር ስሒባ ኮፍ ንኽብል ትዕድሞ። ንሱ ድማ ንዝገበርኩምለይ ኣቀባብላ ኣዝየ እየ ዘመስግን ይብላ። ናታልያ ንዓኻ ምቕባል ናተይ ስራሕ እዩ፣ በጃኻ ኮፍ በል ትብሎ። ካብኡ ኮፍ ምስ በለ ንእሽቶ ተጸበየኒ ክጽውዐልካ ኢላቶ ናብ ውሽጢ ትኣቱ። ንዮርሌኔ ካብ ደገ እናኣተዉ ዳንኤል ነቲ ጋሻ ብድሕሪት ይርእዮ እሞ በጃኹም ጠጠው በሉ፣ እቲ ክንጽበዮ ዝወዓልና ጋሻ መጺኡ ኣሎ ይብሎም። ዮርሌኔ ድማ ናቱ ምምጻእ ምሳና እንታይ ዘራኽብ ኣለዎ ኢላ ትሓቶ። ካብኡ ዳንኤል እዚ ሰብኣይ ንሱ እስካዕ ዝኸደ ብደገ ክጽበ ኣለዎ ኢሉ ይምልሰላ። ዮርሌኔ ዳንኤል ስምምዕና ከምኡ ኣይኮነን ኢላ ዝኣተዎ ቃል ተዘኻኽሮ። ንሱ ድማ እቲ ዓሚል ሕጂ ክመጽእ ኢለ ኣይገመትኩን ነይረ፣ ናተይ ጸገም ኣይኮነን ኢሉ የረድኣ። ካብኡ ኣቶ ቪንሴንቴ ጸገም የብሉን እዛ ጓለይ፣ እስካዕ ሕጂ ተጸብየ፣ ሕጂ እውን ዝተወሰነ ደቓይቕ እንተተጸበኹ ጸገም የብሉን ኢሉ ይዛረባ። ዮርሌኔ ኸኣ እሺ ግና ብዙሕ ኣይንዝንግዕን፣ ተጸበየኒ ኢላቶ ናብ ውሽጢ ትኣቱ። ብኻልእ ገጽ ናታልያ ናብ ክሽነ ኸይዳ ሓለቓ ጂሚ እቲ ክትጽበዮ ዝወዓልካ ጋሻ መጺኡ ኣሎ ትብሎ። ጂሚ ድማ ጽቡቕ፣ ዮርሌኔ ኸ እስካዕ ሕጂ ኣይመጸትን ድያ ኢሉ ይሓትት። ናታልያ ስለ ዘይረኣየታ ከይመለሰትሉ ሱቕ ምስ በለት ዮርሌኔ ብድሕሪታ ትመጽእ። ካብኡ ጂሚ ዮርሌኔ ብምምላስካ ኣዝየ ሕጉስ እየ ይብላ። ዮርሌኔ ኸኣ ኣነ እውን ሓለቓ ንዝሃብካኒ ዕድል የቐንየለይ ኢላ ተመስግኖ። ጂሚ ግምተይ ጌጋ ከም ዘይኮነ ከም ተረጋግጽለይ ኣይጠራጠርን ምስ በላ ከኹርዐካ ኢላ ቃል ትኣትወሉ። ካብኡ ንዳንኤልን ናታልያን ነቲ ጋሻ ወይኒ ኣቕርቡሉ ኢሉ ይእዝዞም። ንሶም እውን እሺ ኢሎምዎ ይኸዱ። ካብኡ ንዮርሌኔ ዩኒፎርም ሂቡ እዚ ተኸደኒ እሞ ንዓይ ሓግዝኒ ኢሉ ይሓታ። ናታልያ እዚ እናረኣየት ብቕንኢ ንዳንኤል እንታይ ከም ዝረኣየላ ክርድኣኒ ኣይከኣለን ኢላ ትዛረቦ። ዳንኤል ዋላ ኣነ ኢሉ ምስ መለሰላ ትማሊ መጺኣ ብዙሕ ከም ዝሰርሓትሉ ክንድዚ ምቕባጥ እንታይ ኣምጽኦ ኢላ ብሕርቃን ትዛረብ። ብዙሕ ከይጸንሑ ጂሚን ዮርሌኔን መግቢ ሒዞም ናብቲ ጋሻ ብምኻድ ስለ ዝዘንጋዕና ይቕሬታ ኢሎም የቕርቡሉ። ካብኡ ጂሚ እዚ ዝሰርሑ ብጾተይ ከላልየካ ብምባል እዚኣ ዮርሌኔ ትበሃል፣ እዚ ዳንኤል፣ ንሳ ኸኣ ናታልያ ኢሉ የላልዮ። ንሱ ኸኣ ንኹላኹም ብምልላየይ ኣዝየ ሕጉስ እየ ይብሎም። ኣብ መንጎ እዚ ኣቶ ቪንሴንቴ ናብቲ ቤት መግቢ ኣትዩ ወደይ ኢሉ ይጽውዕ። ዳንኤል ብሕርቃን ናብኡ ጎዩ እንትሰጎ ጂሚ ናብኦም ብምኻድ ንምንታይ ነቦይ ከምኡ ጌርካ ተንገላትዖ ኣለኻ ኢሉ ይሓቶ። ዳንኤል እንታይ እዚ ኣቦኻ እዩ ኢሉ ኣፉ እናተቖላለፈ ኣይትሓዘለይ ሓለቓ፣ ኣቦኻ ምዃኑ ኣይፈለጥኩን ነይረ ኢሉ ይልምኖ። ጂሚ ኸኣ መን ምዃኑ ኣይሓተትካዮን እምበር ባዕሉ ክነግረካ ነይሩ እዩ ኢሉ ይምልሰሉ። ኣቶ ቪንሴንቴ ኣዝዮም ሕማቓት ሰባት እዮም፣ ወይዘሪት ዮርሌኔ ተዘይትከላኸለለይ ሕማቕ ነገር እዩ ክፍጠር ነይሩ ኢሉ ይምልሰሉ። ካብኡ ጂሚ ክልቴኹም ኣብ ክሽነ ተጸበዩኒ ኢሉ ይእዝዞም። ናታልያ ሓለቓ ኢላ ዘረባ ክትጅምር ኣብ ክሽነ ጽንሑኒ እኮ ይብል ኣለኹ ኢሉ ብሕርቃን ቶግ ኢሉ ይዛረቦም። ብኻልእ ገጽ እቲ ጋሻ ብጣዕሚ እቲ መግቢ እናተገረመ ምብልዑ ይቕጽል። ካብኡ ጂሚ ነቦኡ ይቕሬታ ባባ፣ እስካዕ ስራሕ ዝውዳእ ውሽጢ ጽንሐኒ ኢሉ ይዛረቦ። ኣቶ ቪንሴንቴ ኸኣ እሺ ዝወደይ ኢልዎ ይኣቱ። ካብኡ ንዮርሌኔ ልዕሊ ዝኾነ ሰዓት ሕጂ ሓገዝኪ ዝደሊ፣ ንዕና ኢሉ ሒዝዋ ናብ ውሽጢ ይኣቱ። ብድሕሪኡ ናብቲ ጋሻ ብምቕራብ ገዲፍናካ ስለ ዝኸድና ይቕሬታ ይብሎ። ንሱ ድማ ጸገም የብሉን፣ ንስኹም ናይ ባዕልኹም ጸገም ክትፈትሑ ምስ ከድኩም ንዓይ ብነጻነት ጣዕሚ እዚ መግቢ ከጠዓዕም እዩ ሓጊዝኒ። ኣዝዩ ዘገርም ስራሕ ኢኹም ሰሪሕኹም። ብፍላይ እዚ ጣዕሙ ዝገልጽ ቃላት የብለይን" ይብሎም። ጂሚ እናተሓጎሰ፣ "እዚ ብምስማዐይ ሕጉስ እየ። ምስጋና ንሓጋዚት ሼፍ ይኹን" ኢሉ ንዮርሊን የመስግና። ካብኡ እቲ ጋሻ፣ "ምሳኹም ምስራሕ ንዓይ ክብሪ" ኢሉ ይጭብጦም። ጂሚ ኸኣ፣ "ካብዚ ንላዕሊ ክትሕጎስ ኢኻ" ኢሉ ብሓጎስ ይሰናበቶ። ብድሕሪኡ ጂሚን ናታልያን ናብ ኣቶ ቪንሴንቴ ብምኻድ፣ ዳንኤል፣ "ዓሙና ቪንሴንቴ፣ ዓሙና ጂሚ፣ ዮርሊኒ፣ ኩለኹም ንዝተፈጠረ ነገር ይቕረ ግበሩልና" ይብሎም። ናታልያ እውን፣ "ኣቶ ቪንሴንቴ፣ መን ምዃንካ ኣይፈለጥናን ኔርና፣ ኣይትሓዘልና" ትብሎ። ካብኡ ኣቶ ቪንሴንቴ፣ "ልዕሊ ዝኾነ ነገር ሰብ በከዳድንኡ ጥራይ ክትፈርዱ ከም ዘይብልኩም ክትፈልጡ ኣለኩም" ኢሉ ይመኽሮም። ጂሚ ኸኣ፣ "ባባ ሓቁ ኣሎ። በዚ ኣጋጣሚ ሰባት ነቦይ እንተዋርድዎ፣ ነቦይ ዝሓገዘት ብሕታዊት ሰብ ከመስግን ይደሊ እየ" ይብል። ኣብዚ ሰዓት ዮርሌኔ፣ "ምስጋና ኣይደልን፣ ክገብሮ ስለ ዝነበረኒ እየ ገይረዮ" ኢላ ትዛረብ። ንሱ ኸኣ፣ "ብሳላ ጻዕርኺ ካብ ሰዓት ጀሚርኪ ሓጋዚት ሼፍ እዚ ሬስቶራንት ኮይንኪ ክትሰርሒ ኢኺ" ይብላ። ዮርሌኔ ብታሕጓስ፣ "ሓቅኻ ዲኻ?" ኢላ ትሓቶ። ንሱ ድማ፣ "እወ፣ ብጻዕርኺ ኢኺ ረኺብክዮ" ኢሉ ይምልሰላ። ካብኡ ዳንኤል፣ "ንሕና ኸ?" ኢሉ ይሓቶ። ጂሚ ድማ፣ "ንዓኹም ኣይሰጎኩምን፣ ግን ከኣ ትሕትና ክትመሃሩ ኣለኩም። ዳንኤል ካብ ሎሚ መሳሰዩ ኮይንካ ክትሰርሕ ኢኻ" ይብሎ። ዳንኤል ምእማኑ እናተጸገመ፣ "ኣነ መሳሰዩ ክኾን?" ኢሉ ይሓትት። ጂሚ ኸኣ፣ "እወ፣ ከመይ ሰባት ክተኽብር ከም ዘለካ ክትመሃር ኣለካ" ይብሎ። ዳንኤል ክዛረብ እኳ እንተደለየ፣ ናቱ ጸገም ምዃኑ ምስ ፈለጠ ግና፣ ኩሉ ገዲፉ እሺ ንምምሕያሽ ክፍትን ኢሉ ይቕበሎ። ናታልያ እውን ጌጋ ኣሚና ይቕሬታ ትሓትት። ካብኡ ጂሚ፣ "ኣነ እውን ክትእረሙ ኢለ ተስፋ ይገብር" ይብሎም እሞ ናብ ስርሖም ይኸዱ። ብድሕሪኡ ዮርሊኒ ንጂሚ፣ "ንዝሃብካኒ ዕድል ኣዝየ እየ ዘመስግን" ትብሎ። ጂሚ ኸኣ፣ "ምስጋና ኣየድልየክን፣ ነቦይ ምስ ዝገበርክሉ ነገር ክነጻጸር ከሎ ዋላ ሓንቲ ማለት ኣይኮነን" ይብላ። ኣብዚ ሰዓት ኣቶ ቪንሴንቴ ኣብ መንጎኦም ኣትዩ፣ "ኣነ ኸኣ ሓደ ሓሳብ ኣለኒ። ክልቴኹም ፍቑራት እንተትኾኑ ኣዝዩኹም ደስ በሃልቲ መጻምዲ ምኾንኩም" ኢሉ ይዛረቦም። ንሶም ከኣ፣ "ግደፍ ባባ" ኢሎም እናሰሓቑ ናብ ስርሖም ይምለሱ።